ኣብ ንኡስ ዞባ ድገ ዝነጥፉ ኣልማዕቲ ጀራዲን ውሕሉልን ቆጣብን ኣገባብ ኣጠቓቕማ ማይን ከባብን ተኸቲሎም ቀጻልነት ባህርያዊ ከባቢኦም ንምውሓስ ክጽዕሩ መተሓሳሰቢ ቀሪቦም። ሓላፊ ኣሃዱ ቁጠባዊ ልምዓት ናይቲ ንኡስ ዞባ ኣቶ ከሰተ ገብረ ዮሃንስ ምስኣቶም ኣብ ዝገበሮ ርክብ፣ ኣብ መብዛሕትኡ ከባቢታት ኣልማዕቲ ጀራዲን ክኽተልዎ ዝጸንሑ ኣገባብ ኣጠቓቕማ ማይን መሬትን ኣባኻኒ ምንባሩ፣ ከም ውጽኢቱ ድማ ስፍሓት መሬትን ዘህልኽዎ ማይን ምስ ፍርያቶም ዝመጣጠን ኮይኑ ከም ዘይጸንሐ ብምጥቃስ፣ ነፍሲ ወከፍ ሓረስታይ ንኣዋጃትን መምርሕታትን ኣጠቓቕማ ማይን መሬትን ብግቡእ ክኽተል ኣዘኻኺሮም። ንመስኖኣዊ ሕርሻ ዝኳዓቱ ዒላታት ብክኢላዊ መጽናዕቲ ዝተሰነዩ ክኾኑ፣ ንሕርሻዊ መዓላ ዝተሓዝ መሬት ድማ መምርሕታት መዓላ መሬት ክኽተል ከም ዝግባእ ዝጠቐሰ ኣቶ ከሰተ፣ ሓረስቶት ብሓፈሻ ኣልማዕቲ ጀራዲን ድማ ብፍላይ ክኽተልዎ ዝጸንሑ ኣገባብ ከመሓይሹ ጸዊዖም። ኣካያዲ ስራሕ ምምሕዳር ንኡስ ዞባ ድገ ኣቶ ህንጻኣብ ወልዱ ብወገኑ፣ ኣልማዕቲ ጀራዲን ጎኒ ጎኒ እቲ ፍርያቶም ንምዕባይ ዘካይድዎ ጻዕሪ፣ ግብሪ መንግስቲ ኣብ እዋኑ ክኸፍሉ፣ ከምኡውን ጠንቂ ብርሰት ኣግራብን ስነ ህይወታዊ ብዙሕነትን ዝኾኑ ኣገባባት ከወግዱ ኣዘኻኺሮም። ሃገራዊ ማሕበር ኦቲዝምን ዳውን ሲንድሮምን ኤርትራ ንኽንክን ኣእምሮኣውን ምዕባለኣውን ስንክልና ህዝባዊ ሰረት ነሐይል ኣብ ትሕቲ ዝብል ቴማ፣ ሚኒስተራት፣ ኣመሓዳሪ ዞባ ማእከል፣ ዕዱማት ኣጋይሽን ኣባላት ማሕበርን ኣብ ዝተሳተፍሉ ብ29 ሕዳር ተቓኒዖም። ሚኒስተር ዕዮን ሰብኣዊ ድሕነትን ኣቶ ካሕሳይ ገብረሂወት ኣብ ዘስምዖ መኽፈቲ ቃል፣ እቲ ማሕበር ናይ ሓጺር እዋን ተመክሮ እኳ እንተሃለዎ፣ ምስ መሻርኽቲ ብምውህሃድ ብዘካይዶ ዘሎ ንጥፈታት፣ ግዳያት ኦቲዝምን ዳውን ሲንድሮምን ዝኾኑ ቆልዑ ካብ ኣባይቶም ወጺኦም ኣብ ደገን ኣብያተ ትምህርትን ክዋስኡ ምጅማሮም፣ እቲ ብውሱናት ስድራ ቤታት ዝጀመረ ተበግሶ ናብ ሕብረተሰብ ይሰርጽ ምህላውን ዘተባብዕን ምዃኑ ገሊጾም። ስንክልና ንኹሉ ዜጋ ዘጋጥም ባህርያዊ ተርእዮ ብምዃኑ፣ ከም ኣበር ክቖጸር ከም ዘይግባእ ዝሓበረ ሚኒስተር ካሕሳይ ኣስዒቡ፣ ንግዳያት ምሕጋዝን ምትብባዕን ንኹሎም ስድራ ቤታት፣ ሕብረተሰብ፣ ኣካላት መንግስትን ማሕበራትን ብማዕረ ከም ዝምልከት ኣስሚሩሎ። ብዛዕባ ሕሙማት ኦቲዝምን ዳውን ሲንድሮምን ገና ክስገሩ ዘለዎም ብድሆታት ከም ዘለዉ ጠቒሱ ድማ፣ ግዳያት ኣብ ትሕቲ ወለዶምን ኮምን ተጠቀምቲ ትምህርትን ካልእ ማሕበራዊ ኣገልግሎትን ክኾኑ ዝያዳ ጻዕርን ስራሕን ከም ዝሓትት፣ እዚ ኸኣ ብውህደትን ተሳታፍነትን መላእ ሕብረተሰብ ዝፍታሕ ምዃኑ ኣብሪሆም። ኣቦ መንበር ሃገራዊ ማሕበር ኦቲዝምን ዳውን ሲንድሮምን ኣቶ ክፍላይ ዓንደሚካኤል ብወገኑ፣ ኣብ ሃገርና ምስ ኦቲዝምን ዳውን ሲንድሮምን ዝነብሩ ህጻናት ቁጽሮም ብልክዕ ንምፍላጥ መጽናዕትታት ከም ዘድሊ ብምምልካት፣ ማሕበር ኣብ ምሕላውን ምጥባቕን መሰላት ግዳያትን ምምሕያሽ ህይወቶምን ኣተኲሩ ክሰርሕ ምጽንሑ ገሊጾም። ጉባኤኛታት ኣብ ዝሓለፉ 4 ዓመታት ብማሕበር ናይ ዝተኻየዱ ንጥፈታት ጸብጻብ ድሕሪ ምስማዕ፣ ኣብ ቅዋም ማሕበርን ዘድልዮ ምምሕያሽን ዘተ ብምክያድ፣ ሓዳስ ኣካያዲት ኣካል መሪጾምን መደብ ስራሕ ሓንጺጾምን። ኣብ ንኡስ ዞባ ማእከል ደንካልያ እትርከብ ኣፋምቦ፣ ምስ ምውሳኽ ብዝሒ ህዝብን ምኽፋት ዝተፈላለያ ትካላትን ኣብ ንግዳዊ ምንቅስቓሳታ ርኡይ ምዕባለ ተምጽእ ከም ዘላ ተገሊጹ። እቶም ነበርቲ ንኤሪና ኣብ ዝሃብዎ ሓበሬታ፣ ኣብቲ ከባቢ ዝርከባ ቁሸታት ተጠቀምቲ ማሕበራዊ ኣገልግሎታት ንክኾና ክጥርነፋ ብዝወጸ መደብ መሰረት፣ ብዝሒ ነበርቲ ዓዶም ስለ ዝወሰኸ፣ ናይ ማእከላይን መባእታን ኣብያተ ትምህርቲ ከምኡውን መደበር ጥዕና ተኸፊተን ግቡእ ኣገልግሎት ይህባ ከም ዘለዋ ሓቢሮም። ቅድሚ ሕጂ ኣብ ኣፋምቦ ብዙሕ ንምዕባለ ዝደፍእ ትካላት ከም ዘይነበረ ዝዘከሩ እቶም ነበርቲ፣ እዘን ሕጂ ብብዝሒ ተኸፊተን ዘለዋ ድኳናትን ኣብያተ ምግብን ብሓፈሻ ድማ ንግዳዊ ንጥፈታት ዝተመሓየሸ ህይወት ክህልዋ ከም ዘኽኣላ ኣረዲኦም። ምስ ሓውሲ ከተማ ዕዲ ዘራኽቦም ጽርግያ ኣብ ምዕባለ ዓዶምን ምልዋጥ ህይወቶምን ድርኺት ከም ዘለዎ ብምግላጽ ድማ፣ ኣፋምቦ ዕሙር ንግዳዊ ምንቅስቓስ ዝካየደላ ናይ ዕዳጋ ቦታ ኮይና ምህላዋ ኣብሪሆም። ንሳቶም ኣብ መወዳእታ፣ እቲ ኣብ መጓሰ ጥራይ ኣተኲሩ ዝነበረ መነባብሮ ህዝባ ኣብ ንግድን ሕርሻን ክነጥፍ ምጅማሩ መርኣያ ዝምዝገብ ዘሎ ምዕባለ ምዃኑ ብምሕባር፣ ካብ ዘለዎ ንኽዓቢ ብዝለዓለ ክነጥፉ ምዃኖም ኣረጋጊጾም። ኣብ ምምሕዳር ንኡስ ዞባ ደንካልያ እትርከብ ኣፋምቦ፣ ካብ ዓሰብ ንሸነኽ ሰሜናዊ ምዕራብ ኣስታት 300 ኪሎ ሜተር ርሒቓ ትርከብ። ኣካላውን ኣእምሮኣውን ብቕዓቶም ዝተዋሕሰ መንእሰያት ንምህናጽ ኣብ ዝካየድ ጻዕሪ፣ ሕብረተሰብን ኩሎም ኣካላት መንግስትን ውህደቶም ከሐይሉ ከም ዝግባእ፣ ንእዋናዊ ጥዕናውን ማሕበራውን ብድሆታት መንእሰያት ኣብ ዝዘተየ ኣብ ባረንቱ ዝተኻየደ ኣኼባ መዘኻኸሪ ቀሪቦም። ኣብቲ ሓለፍቲ ጨናፍር ሚኒስትርታት፣ ሰብ ሞያ ጥዕናን መንእሰያትን ዝተረኽቡሉ ኣኼባ፣ ሓላፊ ጨንፈር ሚኒስትሪ ጥዕና ዞባ ጋሽ ባርካ ዶክተር ልኡል ባይተ ይርጋ፣ ዘለናዮ መድረኽ ንመንእሰያት ብሓፈሻ ብጥዕናውን ማሕበራውን ብድሆታት ዝፈታተን ምዃኑ ብምግላጽ፣ መንእሰያት ግዜኦም ኣብ ትምህርትን ንነብሶም መጻኢኦምን ኣብ ዘርብሑ ጉዳያትን ከተኩሩ፣ ሕብረተሰብን ኣካላት መንግስትን ድማ እጃሞም ከበርክቱ ተላብዮም። ተመሓላለፍቲ ሕማማት፣ ዘይተደልየ ጥንሲ፣ መርዓ ትሕቲ ዕድመን ዝተፈላለዩ ወልፍታትን ገለ ካብቶም ንመንእሰያት ዘጋጥሙ ብድሆታት ምዃኖም ዝጠቐሰ ኣብ ሚኒስትሪ ጥዕና ሓላፊ ኣሃዱ ጥዕና ስድራ ቤትን ፍርያምነትን ኣቶ ሚኪኤል በርሀ ብወገኑ፣ ስድራ ቤት መሰረት ሕብረተሰብ ብምዃና፣ ወለዲ ንደቆም ብዛዕባ ሓደገኛነት ዘይተደልዩ ወልፍታትን ተመሓላለፍቲ ሕማማትን ከረድኡን ግዜኦም ብግቡእ ክጥቀሙ ክመኽሩን ብምዝኽኻር፣ ኩሎም ኣካላት መንግስቲ፣ መንእሰያት ሞያ ዝቐስሙሉን ጥዕንኦም ዘውሕሱሉን ማእከላት ንምህናጽ ኣብ ዝካየድ ጻዕሪ እጃመን ከበርክታ ጸዊዖም። ኣብ ጨንፈር ሚኒስትሪ ጥዕና ዞባ ጋሽ ባርካ ሓላፊ ጥዕና ስድራ ቤትን ኮምን ኣቶ ብርሃነ ኣብርሃ ድማ፣ ኮም ብሓፈሻ ስድራ ቤታት ድማ ብፍላይ ንመንእሰያት ኣብ ምኹስኳስን ቅኑዕ መኣዝን ኣብ ምትሓዝን ቀላሲ ተራ ክጻወታ ብምዝኽኻር፣ ጥዕና መንእሰያት ምውሓስ ንሓደ ወገን ጥራይ ዝግደፍ ዕማም ከም ዘይኮነ ውሁድ ስራሕ ክሕይል ኣዘኻኺሮም። ናውቲ ጸሓያዊ ጸዓት ኮማዊ ሆስፒታል ጢዖ ብምብልሻዉ ኣብ ስራሕ ጸገም የጋጥም ስለ ዘሎ፣ ቅልጡፍ ፍታሕ ክናደየሉ ኣባላት ሆስፒታልን ተገልገልትን ሓቲቶም። ካብ ኣባላት ኮማዊ ሆስፒታል መንእሰያት ዓሊ ሓሎን ሞሚና ኢብራሂምን ንኤሪና ኣብ ዝሃብዎ ሓበሬታ፣ ጸሓያዊ ጸዓት ኣብ ኣገልግሎት እታ መደበር ዝነበሮ ኣበርክቶ ብቐሊል ከም ዘይግመት ብምሕባር፣ ኣብዚ እዋን እዚ ግን ብሓገዝ ጸሓያዊ ጸዓት ዝካየድ ዝነበረ ስራሓት ኣብ ጸገም ከም ዝወደቐ ገሊጾም። ንሳቶም እቲ ዝተተኽለ ናውቲ ጸሓያዊ ጸዓት ን24 ሰዓታት ኣገልግሎት ክህብ ምጽንሑ ጠቒሶም፣ ብምብልሻዉ ኣብ ኣገልግሎት እቲ ኮማዊ ሆስፒታል ብሓፈሻ፣ ኣብ ኣገልግሎት ጥንስን ሕርስን ድማ ብፍላይ ኣሉታዊ ጽልዋ ይገብር ከም ዘሎ ኣረዲኦም። ሓላፊት ትካላት ጥዕና ኣብ ንኡስ ዞባ ኣራዕታ ኣቶ ኣማኑኤል ዮሃንስ ብጊዱ፣ ብዝሒ ተገልገልቲ ኣብ ግምት ኣትዩ እታ ትካል ጥዕና ናብ ደረጃ ኮማዊ ሆስፒታል ከም ዝዓበየትን ኣገልግሎታ ከም ዝሰፍሐን ምትካል ጸሓያዊ ጸዓት ድማ መርኣያ ናቱ ምዃኑ ብምብራህ፣ እቲ ጸገም ንጨንፈር ሚኒስትሪ ጥዕና ዞባ ተነጊሩ፣ ካብ ኣስመራ ቴክኒሻናት መጺኦም ከዕርይዋ ምዃኖም እኳ እንተተሓበረ፣ ዓመትን መንፈቕን ከም ዝሓለፈ ኣነጺሮም። ኮማዊ ሆስፒታል ጢዖ ንኣስታት 20,000 ነበርቲ እቲ ከባቢ ኣገልግሎት ይህብ።